طعمي ويتفضل. عرفت كلتنا نهمنا وحدات بالجمهور حزبنا عبيك عبستات عدل تدكنا كان خعبت فلتات كينت يدينا نوران ما سنت بكيسا نغلو تعكوف كتسكن كتكئ كسارة نعلوف ما سنت بكيسا نغلو تعكوف بخلقتو كله قصاته كمنا يا دماته نغلو تترنه كتاتح بايتا ولدونا أما سنساته حلنا نكتو سلام كلكم معكم مدمنا هزين تكاتل بعد عزبتنا كم يعلقكم كم يكنيهم يقريتها كل دنجنا عتنا ناي تكنيكال قدايو كم تزفلت ناي حلفة مدمنا كلا يكفالنا نقبل زلنا عبد حلفة سومن حفشاوت عنا مهتن دقنستين بزبل مس دكتور باحثا سيوم بسبح زبالة عداينا لكم نيرنا نتوم زحلفة همسير عفمو اتقدم يكفال عفنا بيج فيسبوك يوتيوب كمان لينكدين كترخبوا تفليهم لو مخاف نعت وتن سجاري تتويل ناينا كنزارة قاعد حمد صافي دكتور مارتا كم يكأنه سلام كم اسكا قرب نما توقعون حف الشاويتي حلفة سمن ذهبنايو هايلايتس قرب اسكا نتيم بيت عزوبنا نحرا الله في ندق أنسينا ليش تيتبت قبل يوم نحتي زمت الله حتى تفناهن عبد ماشينا باقي مجمرة كمان يرو مع تدق أنستيو مع تي عدين ميرو عد إنجليز بسنبات كمان علم لخال مع تدق أنستيو بعد نيرو أبزكو بعبينا أخبرنا يدرس مع تينا حلفنا اسكا نسخون كمدن كم قال ستيتن كمان يرو مع التقي صبوا معاكي نيرو official كستايس نزيرة بركة تارجا كمتي ناكل معلتي بصراحة حديث أيوه من still it's recognition على مس زمان سافيشنتون أو في interaction يقول نعرف الجنسية الناسي مستند ديتا سؤالنا معناتي so it's good صبوا نيرو كان انتينا نايت مقدمة هايلايت قرب دهبنا واحد ولا نقدر تزارينا خلقون خارينا قل generally speaking التي بتقلاليس حنتي والستيتد عنا زلور reproductive كنجمر كلنا التي gynecology تفيلد مالته obstetrics and gynecology وانا حرسن تنسل ما أحسن حرسن تنسل زبها كفالنا حدا شفرنا حكمنا وين مدرسة كوينة زعما مفرة دقنستون دق تبعتو كم ززارة مورا دقنستو بتي إيفنت لازم مرحنا زيارة زعما دقنستو من زيارة تماحتنا نعمة كالي حنساد تعيد هنا سرعة مفرا وحل وقت قبل زلوا وإلا هم قلنا تتقصنا نعمة كم لعبنا أما قاقبا سرعنا إكسرسايز في وقت كل وقت خلو كابز خلو والفتات من نفسها مستخ على مدن كاب نوتي ويد ما تقطع بروز قبل نقرات ملاي كم لمدي دما نبحكي كتالي كنتات كمفلات مخاد تبعال نقرات نزياتهم كابر ديارنا مالتي كالوت اتي كن قبرو دلنا كانوا بدون كن آليون دقبالنا اسكابتهم تنقطات حمام دقونينا حسبنا تي كم تزبرنا تلايف ستايلات كم عرايدنا مالتي تلايف كبتي زي نقول زخانة ويد ما تعبنا زي بلو ناي تصوتها وركب زخانة عينة يوت كابو مقلايلنا كانت العنا استيد ما تانيرو زعبا زيناي كانسر سيرفايكال كانسر سكرينينج دبهال كاني
بستخدم متن اللي حرناكم وعينة عدلات نركب عينة سبات وينا كنت كمان لو كنت لنا أزيو طعامي كاب بزوح نجر تيناي سيرفايكال كانسر سيداردا نابزيرو بتو زبط تحترا بركو ترى فولو جينا يوزي تب سيرفايكال كانسر ناي محمام تخولنا أزيز واحد خمسة يورو بستخدم متن لما كنت كمان لو كنت لنا بس تزرع لنا نيرنا ሰክፍ ዝኾነ ኣስተምህሮት ይፍና ብዙሕና ተማሂርና ብልቢና ነመስግነኪ ማርታ ሓፍትና መቸም ናይ ሎሚ ኢልና ስድራ ቤት ዋላ እኳ ወለድና 5-6-10 እንተዘይወለድና ኣብዚ ስደት እውን ልዕሊ 2 እውን ነምፂና ብዙሕ ግዜ ግን ኣቀራሪብካ ብሓንሳብካ ዓቢብኪ ولاد قلتلكي زبحال ونالله بيت بحلنا دي بيت لمدنا اسكا لا جايب كاقل عام ولاد حاسي على ودي نتفان ستيتي انتي وطني اخ قبر زلو عطعنا زلو محزن نخلوا كابا قرايب كادي ورحيا كادي اينا يتزحاشه اسكا تبلي نعرفي مرتاحتي እንታይዋለው ንኩሉ ነገራት ብብዙሕ መልክዕ ወይ ድማ ብብዙሕ ክርናዓት ክትሪኦ ክትክእል ኣለካ ሕጂ ሓደ ወዲ ሰብ ጥዕና ኣለዎ ወይ ሓንቲ ጓል ኣንስተይቲ ጥዕና ኣለዋ ክትብል ከለካ እቲ ፅቡቅ ብዓይኒ መርመራ ገለገለ ጌርካ ትገብሮ ጥዕና ጥራሕ ኣይኮነን እቲ ኣብ ኣካልና ኣብ ኣእምሮኣ ዝህሉ ፀቕጢ እቲ ኣብ ኣካል ኣብ ተናውሐ እዋን ኣብ ሓፂር እዋን ክትሪኦ ትኽእል ትኸውን ኣብ ተናውሐ እዋን ዝመፅእ ምድኻም ርኢኻ እሱ ጥራሕ ዘይኮነ ኢቨን ኣብቲኦም ዝውለዱ ቆልዑ ከማኒ ዝህሉ ፀቕጢ ሓደ ቆልዓ ናቱ ግዜ ሃልይዎ ብዘይተቐፃፀን ገለ እዋን ክሳብ ሓደ ዝኾነ ደረጃ ክሳብ ዝበፅሕ ክትገድፎ ከለካ ኣብ ርእሲ ርእሲ ናቶም ድማ ናቶም ድሌታት ከየማላእካ ክትብሎ ከለካ ፍልል ኣለዎ ሕጂ ካብቲ ናይ ሜዲካል ዓይነት ኣረኣእያ ጥራሕ ንኩሉ ወገን ኩሉ ኩርናዓቱ ክንሪኦ ከለና ኣብ ኣዴታትና ኩሉ ግዜ ከም ርእይቶ ወይ ድማ ከም ኣድቫይስ ዝህቦ ነገር እንድሕር ሃልዩ ብውሕዱ ናይ 2 ዓመት ፍልል ክህልዎም ፅቡቅ ሓደ እንታይ ክህብል ቆልዑ ክሳብ 2 ዓመት ብሕልፊ ኣብ ከማን ኣፍሪቃ ዝኣመሰላ ኮንቲነንት ዘሎ ሓደ ቆልዓ ክሳብ 2 ዓመት ዘሎ ፀባ ጥባደ ክወስዱ ኢና ኣድቮኬት ንገብር ሕጂ እዚታት ኣብ ግምት ከተእቱ ከለካ ቅድሚኡ እንድሕር ኣብኡ ዝሓፀረ ፍልሊ ኣብ ዘለዎ ኣብ ርእሲ ርእሲ ከም ዝንብሎ ተራ ቆልዓ ጌርካ ነዚ ተባሂሉ ዘሎ ነገር ከማን ክትገብር ኣይትኽእልን ኢኻ ድሓር ኣብቲ ኣካላዊ ድኻም ኣብ ታደኽ ኩሉ ትኽእል ካኒ ክትሓስቦ ክትክእል ኣለካ ኣሚን እቲ ነብስኻ ሓደ ዝኾነ ለውጢ ሙሉእ ናይ ጥንሲ እዋን ናይ 9 ወርሒ ኣዝዩ ዝተፈላለዩ ለውጥታት እዩ ዘለዎ ተፈጥሮ ዝዓድለና ለውጥታት ማለት እዩ ምናልባት በቲ ሕክምና ዝብሎ ኣብ ውሽጢ 6 ሰሙን ናብቲ ዝነበረ ነገር ክንምለስ ንኽእል ኢና ንሓስብ ኢና እቲ ፖስትፓርተም ኢልና ንገልፆ ሂወት ማለት እዩ ግን ብድሕሪኡ ድማ ሓንቲ ዳ ከዓኒ ካብኡ ዝቕፅል ሬስፖንሲቢሊቲስ ወይ ከዓኒ እዚ ሓላፍነት ኣሎ ቆልዓ ምጥባቅ ኣሎ ቆልዓ ምዕባይ ኣሎ ኩልና ንርዳእና ነገራት ኣሎ ስለዚ ነዚ ኩሉ ኣብ ግምት ኣእቲና ጥዕና ዘለዎ ብውሕዱ ናይ 2 ዓመት ፍልል ክህሉ ፅቡቅ እዩ ንብል ማለት እዩ ካልእ ብዓይኒ ሕክምና ንብሎ ወይ ድማ ፕሮቨን ዝኾነ ነገር ኣዝዩ ዝተፈላለዩ ናይ ምውላድ ክረሓሓቁ ከለዉ ከዓ ርእሱ ዝካኣለ ፀገማት ኣለዎ ሕጂ ንኣብነት ካብ 10 ዓመት ንላዕሊ ዝተረሓሓቀ ኢልና ክንዛረብ ከለና ካብ 10 ዓመት ንላዕሊ ፍልሊ ኣብ ዘለዎ እንተደኣ ካልኣይ ፅንሲ ትቐፅል ኮንካ ምናልባት እዚ ፀቕጢ ኣብ ግዜ እዚ ናይ ደም ፀቕጢ ኣብ ግዜ ጥንሲ ወይ ድማ ፕሬክላምሲያ ኤክላምሲያ እና ንጠቕሶ ነገራት ንሳቶም ናብኡ ኣዝኻ ተተቃላዕካ ሰብ ክትከውን ትኽእል ኢኻ ማለት እዩ ስለዚ እቲ ኦፕቲመም ወይ ድማ እቲ ምክንያታዊ ብቑዕ እንታይ ዝበሃል ዘለዎ ካብ 2 ዓመት ንላዕሊ ፍልሊ ዘለዎም ጌርካ እንተወለድካ ንኩሉ ነገሩ ኣዝዩ ምቹው ነገር ኮይኑ ይስማዓካ ማለት እዩ እቲ ነብስስ ፉሊ ሪካቨር ገይሩ ሙሉእ ብሙሉእ ናብቲ ዝመፅእ ጥንሲ ተዳልዩ ክፀንሕ ከሎ እዚ ዝሓሸ ነገር እዩ ማለት እዩ
ምናልባት ኣብዚ 2 ዓመት እተን ደቂ ኣንስትዮ ብዙሕ ግዜ ኣብዚ ሓለፈ መደባት ናይ ደቂ ኣንስትዮ ናይ ማህፀን ጥዕና እንገብረሉ እቲ ውሕስ ዝኾነ ናይ ፅንሲ መከላኸሊ ኣየናይ እየን ዝብላ ስለዚ ኣብዘን 2 ዓመሲ በቲ ተፈጥራዊ ክከላኸልኦ ይኽእላ ድየን ወይሲ እቲ ናን ሆርሞናል ከዓ ውሕስ ዝበሃል መከላኸሊ ፅንሲ እንታይ እየን ክጥቀማ ዘለወን ምክንያቱ ሓደ ግዜ ፓንደሚክ እዩ ዘጋጥመን ከም ዝበልክዮ እታ ጓል ኣንስተይቲ ብዙሕ ከይደልደለት ማህፀና ከይሓወ ኣብዚ እውን ሓጋዝ እውን ስለዘይብልካ ቁርቢ ትርሕቕ እንተኢሎም ከማነ ነፍሰን ተኽኢሎም ከዓ ኣብ 2 ዓመት እውን ፕሪስኩል ዝበሃል ኣሎ ተእትዎ ከማን ትኽእል ኢኻ እኒኡ ግን ወላ ሓንቲ የለን አንለስ ከፊልካ እስኻ ዓቕምካ እውን ኣይኮነን ስለዚ ነዘን ደቂ ኣንስትዮና ከምሳት ንኸነ ከጋጥመን እቲ ውጥን እንተኸውፃሲ ኣየናይ እቲ ውሕስ እቲ ተፈጥራዊ ክገብርኦ ዝኽእላ እንታይ ክገብራ ይኽእል ናይ መከላኸሊ ፅንሲ ብዙሕ ኦፕሽንስ ወይ ድማ ብዙሕ ኣማራፂታት ዘለዎ ነገር ከምቲ ዝበልክዮ ብዘይ ዝኾነ ይኹን ሆርሞን ወይ ድማ ዝኾነ ይኹን ካልእ ተወሳኺ ብደገ ዝኣቱ ኣካል ቀመም ከየእተኻ ንኣብነት ከም ዕለት ምፅብፃብ ዘለዎ ነገር ወይ ድማ ዴቲንግ ዝበሃል ነገር ምሳሌ ኣበየናይ ክፋል ናይቲ ወርሒ እዩ ዝያዳ እቲ ፅንሲ ዘጋጥም ኢልካ እቲ ሚድ ሳይክል ወይ ድማ ፈርቲላይዜሽን እዋን ሰሙን ቅድሚ ሰሙን ድሕሪኡ ሴፍ ኣይኮነን ወይ ድማ ውሕስ ኣይኮነን እንታይ ደኣ እተን ቅድሚ መወዳእታ ደሎ ሰሙንን መጀመርያ ደሎ ሰሙንን ኢልና ንሓስቦ ነገር ኣሎ ግን ኩሉ መከላኸሊ ፅንሲ ኩሉ ነናቱ ፌል ናይ ምግባር ወይ ድማ ናይ ምጥናት ተኽእሎ ነናቱ ፐርሰንቴጅ ወይ ድማ ነናቱ እንታይ ዝበሃል ኣለዎ ሕጂ እዚ ንብሎ ዘለና ብዕለት ፀብፂብካ ካብ ዕለት ክመፅእ ክሳዕ ክንዚ ፈርታይል ኣይኮነ ሓደ እታደ ሓደ ስሩዕ ዝኾነ ፔሪድስ ክህልዋ ክኽእል ኣለዎ ክሳብ ክንዱ ዕለት ክንድዚ ፈርቲላይዜሽን ካብኡ 7 መዓልቲ ቅድሚ 7 መዓልቲ ድሕሪት ከለና ክትዛረብ እዚ ኣብ ብዙሓት ደቂ ኣንስትዮ ዘይጋጥም ነገር ክኸውን ይኽእል እዩ ብደይብኡ እውን ዝኾነ ነገር ከጋጥም ወይ ዝኾነ ምስልማት ከጋጥም ስለዝኽእል ሓደ ካብቶም ዝወሓደ ውሕስነት ዘለዎ ዓይነት መከላኸሊ ፅንሲ እዩ ኢልና ኢና ንኣምን ካልእ ከም ኣማራፂ ክንጥቀመሉ ንኽእል ሓንቲ ደ እንተዳ ተጥብቅ ኮይና ማለት እዩ ኤክስክሉሲቭሊ ዝኾነ ይኹን ተወሳኺ መግቢ ከይሃበት ንቆልዓኣ እትመግባደ እንተደኣ ኮይና ክሳብ 6 ወርሒ ውሕስነት ክህልዋ ይኽእል እዩ ካብ 6 ወርሒ ሙሉእ ግን ደፍኒትሊ ተወሳኽቲ መግብታት ተወሳኽቲ መግቢ ኮይኑ ከሎ ካሊ እቲ ናይ ፀባ ጡብ ምፍራይ ዓቕሚ እንዳወሓደ እዩ ዝኸይድ እሱ እንዳወሓደ እንድሕር ክኸይድ ኮይኑ ከዓኒ እቲ ፀባ ጡብ ክጎድል ከሎ ምስኡ ዝጎድል ሆርሞናት ስለ ዘለና ናይ ምጥናት ተኽእሎና ዝበዝሐ ይኸውን ስለዚ ካብኡ ንንዮም ወላ እኳ ኣብ ገለገለ ኣዴታት ንኣብነት መግቢ ወላ ጀሚረን ከለዋ እቲ ስሩዕ ዝኾነ ወርሓዊ ፅግያት ክንደይ ክመፅእ ይኽእል እዩ ግን ስቲል ወርሓዊ ፅግያት የለን ማለት እታ ኣደ ናይ ምውላድ ተኽእሎ ወይ ድማ ናይ ምጥናት ተኽእሎ ኣለዋ ማለት ኣይኮነን ማለት እዩ ብዓይኒ ስታንዳርድ ስለዚ ከም ውሕስ ጌርና ንወስዶ ክሳብ 98 ክንወስድ ንኽእል ኣብ ኤክስክሉሲቭ ወይ ድማ ብጀካ ፀባ ጡብ ካልእ እንተዳለይ ትውስኽ ኮይና ክሳብ 6 ወርሒ 98 ውሕስነት ክህልወና ይኽእል ብድሕሪኡ ዘሎ ግዜ ግን ውሕስነት ዘለዎ ነገር ኣይኮነን ማለት እዩ ካብኡ ሓሊፍና ዝባርየስ ወይ ድማ እዞም ከልከልቲ ኣካላዊ ከልከልቲ ዝኾኑ መከላኸሊታት ኣለውና ኮንዶምስ ናይ ደቂ ኣንስትዮ ኣሎ ናይ ደቂ ተባዕትዮ ኣሎ ከምኡ እውን እዚ ፎም ዝበሃል ነገር ገለ ብዙሕ ኣሎ እዚኣቶም ኣብቲ ግዜ ይርከብ እቲ ነቲ ዘርኢ ናብቲ ማህፀን ንኸይበፅሕ ዝኽልክሉ ነገራት እዮም ማለት እዩ እዚኣቶም ካልእ ልክዕ ከምቶም ካልኦት ናይ መከላኸሊ ፅንሲ ዘለውና እንታይ ይባሃል ናቶም ፌይልየር ኣለዎም ንሳቶም እውን ሓደ እቲ ግቡእ ኣጠቓቕማ ዝበሃል ነገር ኣሎ ኣብ መንጎ ዝኾነ ይኹን ሓደጋ ክገጥመካ ክኽእል እዩ እሱ ከማን ወላ ብዘይ ግቡእ ብዘይ ዝኾነ ይኹን ሓደጋ ከይሓሰብና እውን ብግቡእ ኣጠቓቕማ ተጠቂምካሉ ከማኒ 100% ሴኪሪቲ ዝበሃል ወይ ድማ 100% ውሕስነት ዘለዎ ነገር ኣይኮነን ባይ ዘ ወይ 100% ውሕስነት ኣለዎ ዝበሃል ዓይነት መከላኸሊ ፅንሲ የብልና ክሳብ ሕጂ ዜሮ ዝኾነ ይኹን መከላኸሊ ፅንሲ ትውሓድ ትንኣስ ናቱ ፌልየር ወይ ድማ ናቱ ናይ ምውዳቕ ወይ ድማ ናይ ምግዳይ ነገር ኣለዎ እዚ ዘሎ ግን ገሊኦም ናብ ዜሮ ገፁ ኣዝዮም ዝተፀገዑ ወይ ድማ ብጣዕሚ ውሕሳት ዝኾኑ ክኾኑ ይኽእሉ እዮም ገሊኦም ካዓኒ ከምዚ ንብሎ ዘለና ንኣብነት ዕለት እንዳፀብፀብካ ድሕር ኮይኑ ወይ እውን ገለ እዚ ውዝድሮዋል ዘሎ
ኣብ ግዜ ርክብ እቲ ዘርኢ ወዲ ተባዕታይ ኣብ ናብ ውሽጢ ማህፀን ጓል ኣንስተይቲ ዝፈስስ ናብ ደገ ወይ ድማ ናብ ካልእ ከተፍስሶ ከለካ እዚታት ሕጂ ከም መከላኸሊ ፅንሲ ክትጥቀመሎም ትኽእል ነገራት ግን ውሕስነቶም ኣዝዮም ትሑት ምዃኑ ክትፈልጥ ክትክእል ኣለካ ማለት እዩ። ካልኦት ካብዚኦም ተገና ናብቶም ሆርሞናል ዝኾኑ ኮንትራሰፕቲቭስ ወይ ድማ መከላኸሊ ፅንሲ ኢና ንኸይድ ሆርሞናል ዓይነት ኮንትራሰፕቲቭስ ብዙሓት ዓይነት ክኾኑ ይኽእሉ እዮም ከም እዚ ዴፖ ንብሎ ኣብዚ ከባቢ ማህፀ ኣብዚ ከባቢ ቅልፅምና ንብሎ ኩሉ 3 ወርሒ ዝወሃብ ነገር ክህሉ ይኽእል እዩ ብጀክኡ በዚ ናይ ውሽጢ ቅልፅምና ምሳና ኣትዩ ኣብኡ ዝቕመጥ ክሳብ ናይ 3 ዓመት ገለ ንብሎ ድማ ኢምፕላንት ኢልና ንጠቕሶ ካል እዚኣቶም ኩሎም ናይ ፕሮጀስትሮን ቀመም ዘለዎ ትሕዝቶ ዘለዎም ዓይነት ኮንትራሰፕቲቭ እዮም ማለት እዩ ብጀክኡ ከኒና እውን ኣለና ከኒና ሕጂ ኩሉ ክኸውን ይኽእል እዩ እዚ ፕሮጀስትሮን ምስ ኤስትሮጅን ሕዋስ ዘለዎ ከኒና ኣለና ፕሮጀስትሮን ንበይኑ እውን ከኒና ኣለና ማለት እዩ ዝበዝሕ እዋን ሓንቲ ደተ ጥቡቅ እንተኮይና እንመርፆ ዓይነት መድሓኒት ክኸውን ይኽእል እዩ ካብዚ ሓሊፍና ካልኦት ብማህፀን ዝኣትዉ እውን ኣለውና እዚኦም ኣዩዲስ ንብሎም ማለት እዩ ትራይትራይል ዲቫይስስ ኢና ንጠቕሶም ንሳቶም ሆርሞን ክኾኑ ይኽእሉ እዮም ናይ ፕሮጀስትሮን እዮም እቲ ደሎ ነገር ወይ ድማ ናይ ኮፐር ምዃኑ ሆርሞን የብሉ ግን እቲ ኮፐር ዝበሃል ኤለመንት ነቲ እቲ ዘርኢ ወዲ ተባዕታይ ናብቲ ማህፀን ጓል ኣንስተይቲ ድሕሪ ክስታይ እውን እንተኾነ ከምዘይትከል ገይሩ ይኽልክሎ ማለት እዩ እዚ እውን ሓደ ካልእ ናይ ካልእ ኮንትራሰፕቲቭ ማለት እዩ ካብኡ ሓሊፍና እንድሕር ከድና ምዕፃው ናይ ተን ሻምብቆታት ናይ ማህፀን ወይ ድማ ፋሎፒያን ቲዩብስ ንብሎ ቲዩባል ላይጌሽን ንብሎ ነተን ቲዩብስ ናይ ጓል ኣንስተይቲ ምዕፃውካ ሓደ ከም ኮንትራሰፕቲቭ ሜተድ ማለት እዩ ድሓየ ኢልና ንብሎ እዚ ፕሮባብሊ እንተዳ ዝሓለፈ መጥባሕቲ ነይርዋ ሞነ ኣብ ግዜ መጥባሕቲ እንተዳ ወሲና ንብድሕሪ ሕጂ ንከይትወልድ ኣብ ግዜ መጥባሕቲ ክግበር ይከኣል እዩ ኣብ ግዜ መጥባሕቲ እንተዘይተገይሩ ብድሕሪኡ ክግበር እንድሕር ተደልዩ እውን ንእሽተይ ላፓራስኮፒ ገይሮም ንእሽተይ ካሜራ ኣትያ ኣብ ከብድኻ ንዓኣተን ጥራሕ ላይ ገይሮም ወይ ድማ ዓፅዮም ጥራሕ ክወፁ ይኽእሉ እዮም ማለት እዩ ዲስ ኢዝ ኣናዘር ካልእ መንገዲ ናይ መከላኸሊ ፅንሲ እዩ ካልእ መከላኸሊ ፅንሲ ኣብቲ ሰርጂካል ወይ ድማ ብዓይኒ መጥባሕቲ ዝግበር እንድሕር ሃልዩ ኣብ ደቂ ተባዕትዮ ዝግበር ነገር እዩ እዚ ቫሴክቶሚ ንብሎ ነቲ ቱቦ ነቲ ዘርኢ ናይ ወዲ ተባዕታይ ዝሓልፈሉ ቱቦ ምዕፃው እዚኣቶም ሕጂ እንታይ ኢና ንብለና ሰርጂካል ኮሬክሽን ወይ ድማ ብመጥባሕቲ ዝግበሩ ነገራት እንድሕር ኮይኖም ብበዝሕ እዋን ኖ ኩሉ ግዜ እውን ክንብል ንኽእል ኢና ሓንሳብን ብሓዋርን ዝግበሩ ነገራት ሓንሳብ እንድሕር ተገይሮም ንድሕሪት ክትምለስ ኣይትኽእልን ኢኻ እዚኦም ቀዲሞም ዝበልናዮም ኩሎም ትገብሮም ኣብ ዝደለኻዮ እዋን ከዓ ተቋርፆ ወይ ተውፅኦ ኣብ ኣካልካ ዝኣትዎ ነገር እንድሕር ኮይኑ እዚታት ኣለና ማለት እዩ እዚ ንብሎ ዘለና ናይ ቱቦ ናይ ጓል ኣንስተይቲ ምዕፃው ወይ ድማ ቱባል ላይጌሽን ክኸውን ይኽእል ወይ ድማ ቫሴክቶሚ ኣብ ደቂ ተባዕትዮ ግን ፐርማነንት ወይ ድማ በቃ ሓንሳብ እናሓዋሩ ድኸውን ናይ ናብ መኻንነት ንኸይድ ኣለና ማለት እዩ እዚኣቶም ከም ኦፕሽንስ ጌርና ክንጠቕሶም ንኽእል ማለት እዩ ናይ ዓይነት ንየለይቲ ዓደ ዝህባ ግን ሓደ እቶም ናቶም ሳይድ ኢፌክትስን ናቶም ነገራትን እቲ ኣደ ፅቡቅ ገይሩ ክርዳእ ክኽእል ኣለዎ እዩ ኩሉ ግዜ ከዓኒ ነዚ እዝዩ ዝሓሸ ኢልካ ክትዛረብ ኣይትኽእልካ ወላ እኳ በቲ ፌል ዝገብርሉ ፐርሰንቴጅ እዚ ዝሓሸ እዩ ወላ ክትብል እትኾንካ ኩሉ ግዜ ግን ምስቲ ኣደ ዋን ቱ ዋን ትመርፆ ነገር ግን ኩሉ ግዜ ኣለካ ማለት እዩ እቲ ኩነታት ናተን ማዕረ ክንደይ ኣድሄረንት ወይ ድማ ጠቢቐን ንሓደ መከላኸሊ ክጥቀማሉ ይኽእላ እቲ ሓደ ሳይድ ኢፌክት ንሓንቲ ኣደ ዝኾነ ሳይድ ኢፌክት ዘይገበረላ ነገር ነቲ ሓንቲ ግን በቃ ነቲ ናታ ኳሊቲ ኦፍ ላይፍ ዲስተርብ ክሳብ ዝገብር ድኽእል ዓይነት ሳይድ ኢፌክት ክህልዎ ይኽእል ስለዚ እቲ ፐርሰናል ወይ ድማ ውልቃዊ ዝኾነ ውሳነ እዩ ማለት እዩ ኣይናይ ክልሓይሽ ንሓንቲ ኣደ ቴንኪዩ ማርቲ ሓፍቲ ኣብዛ ናይ ደቂ ተባዕትዮ ጥንሲ መከላኸሲ ብዙሕ ግዜ ካብ ደቂ ኣንስትዮና ዝመፅእ ወዲ ምውላድ ወዲእና ኢና ግን ኣነ እየ መከላኸል ዘብል ምክንያቱ በዓል ቤተይ እንድሕር ደኣ ዝኾነ ዓይነት ሰርጀሪ እንድሕር ገይረ ኣብ እቲ ናተይ ደለኒ ናይ ወድነት ስምዒታውሲ ክጎድል እዩ ብዝብል ፍርሕሲ
استيل تقام ኣለኹ ግን ከዓ ኣፍናቴ ናይ ሆርሞን ድዩ ኣብ ነፍሲ ምውሳኽ ድዩ ርእሲ ሕማም ደም ብዝሒ እዚ ኩልታት መፀኒ ኣሎ ስለዚ ኣብዚያስከ ቁሩብ ነው ደቂ ተባዕትዮ እንድሕር ደኣ ኣይ ቲንክ እታ ዝቐለለሲ ኣብቲ ካብታ ጓል ኣንስተይቲ ትወስዶ ይብል ኣነ እቲ ወዲ ተባዕታይ እንተገበሮ ይሓይሽ ይብል ምክንያቱ ዝኾነ ዓይነት ኣብ ኣካሉ ወይ ኣብ ስነ ኣእምራዊ ፀቕጢ ዘምፀሉ ኮይኑ ኣይስምዓን ኣብዚያስከ ቁሩብ ግልፅ ኣብልልና ምናልባት መብራህቲ ስለዘልዮም ደቂ ተባዕትዮ ናባኺ ማርካ ከም ዝተነቃፊት ኣርእስትና ብዙሓት ደቂ ተባዕትዮ ኣይደልይዋን እዮም ከቢድ ሳዕቤን ዘለዋ ነገር ኣይኮነትን ወላ እታ ፕሮሲጀር ወይ ነታ ትገብሮ ዘለካ ነገር እውን ኣዝያ ቀላል ነገር እያ it all depends ኩሉ ኣብ ኣተሓሳስባ ናይ ዝምርኮስ ንዝበዝሑ ከምዚ ማንሆድ ወይ ድማ እቲ ስብእነት ናትካ ዓይነት መሻለኪ ከምኡ ዝወስድ ኮይኑ ዝርድኦም ኣሎ ንኩሉ ሰብ በጠቃላሊ ብሌም ክትገብር ወይ ከተጠልም ፅቡቅ እኳ እንተዘይኮነ ኣብ ድበዝሑ ትሪኦ ነገር ግን ኣሎ ሕጂ መከላኸሊ ድበዝሑ እዋን በቃ ናተን ዲዩቲስ እምበረ ናባኻ መፅኡ እስኻ ኢድ ሃሊካ ገለ ከምኡ ዝርድኦሲ ኣዝዩ ውሕድ ኢና እስከነዛረብ ንኽእል ኢና ዝኾነ ፅልዋ ዘለዋ ነገር ኣይኮነን ወላ ኣብቲ ህይወቶም ኣብቲ ስምዒት ገለገለ ይልቀሲ ካብቲ ቀዲሙ ዝነበረ ነገር ወላ ሓንቲ ለውጢ ዝገብር ነገር ኣይኮነን ግን ከምዚ ዝበልኩ ከይኩሉ ናይ ፐርሰፕሽን ወይ ድማ ናይ ረዳድኣ ሕቶ ጥራሕ እዩ ስለዚ ብሕልፊ እንተደኣ ከምዚ ንብሎ ዘለና ገለገሊኡ ኮንትራሰፕቲቭስ በቃ ብጣዕሚ እቲ ኳሊቲ ኦፍ ላይፍ ናተን ኣዝዩ ዝትንክፍ ገለ ነገር እዩ ኣብዚ ግዜ እዚ ከዓኒ ዝርዳእ ወይ ድማ ናብቲ ናትካ ለብልዓት ውስጥ እስኻ ትሓልፎ ዘለካ እንታይ ምኳኑ ዝፍለጦ ናቱ እጃም ወይ ድማ ናቱ ኢድ ክገብር ዘለዎ በዓል ቤት ድዩ ወላ ደጋፊ ድዩ ወላ መፃምድ ድዩ ክህልወካ ዝኽእል ማለት እዩ ካብቲ ንቕሓት ወላ ሓንቲ ክስታይ ክብሎ ንኽእል ነገር ሲለ እንተዘይኮይኑ ኣዝዩ ሲምፕል ዝኾነ ፕሮሲጀር ብሕልፊ ወሊደ ወዲኤ ኢልካ ትሓስብ እሞ ከዓ ዘይትጠዓስ እንድሕር ኮንካ ንምግባሩ ኣዝዩ ዘይሸግር ነገር እስከ ምናልባት ቁሩብ መብራህቲ ጠቂስክዮ እኒኺ መከላኸሊ ጥንሲ እንድሕር ወሲድካ ዘምፅኦ ኣሉታዊ ፅልዋ ኣብ ልዕሊ ደቂ ኣንስትዮ እንታይ እዩ ትብሊ ምናልባት እዚ ምክንያቱ ከምኡ ዝመስሎ ኣብ ሕብረተሰብና ወይ እውን ኣብቲ ወዲ ተባዕታይና ውሕድ እዩ ቆልዓ ስለ ዝወለደት እዩ ነብሰ ወሲኻ ወይ ከዓ ዝታት ትመፅእ ዘሎ እቲ መከላኸሊ ጥንሲ ዘምፅኦ ናቱ ሳይድ ኢፌክት እውን ኣለዎ ስለዚ ኣብቲ ርእሲ ቆልዓ ወሊድካ ትቕይሮ ናይ ኣካላዊ ለውጢ ድዩ ናይ ስነ ኣእምራዊ ድዩ ናይ ኩሉ ነገር ማለት እዩ ኣብ ርእሲ ኢኻ ኮርስ ኣብ ጥቃን ንኸይትወልድ ዓቕሚ እውን ብፍላይ ኣብ ዝምዕብል ሃገራት ዘለና ስካብ 2-3 ክንሓልፎን ኣይንኽእል ኢና እቲ ላይፍ ስታይል እውን ከፍ ክለልና ኣይክእልን ስለዚ ኣትሊስት ርዲቶኦም ክዓቡ እሞ ኣብኦም ትከምትፍልዮ ዘለኽሲ ወላ ሓንቲ ነገር ዘምፅኦ ለውጢ እንድሕር ደየሎ ኮይኑ ኣትናቶም ኣካላዊ ድዩ ስምዒታዊ ድዩ እቲ ወድነ ሰብኣውነት ዝበሃል ትወስዶ ነገር እንድሕር ዘየሎ ኮይኑ ዋይና እንድሕር ዳ ወሲንካ እዚኦም ኣክልን እየን ኣብ ትብለሉ ግዜ ንምንታይ እታ ጓል ኣንስተይቲ እዚ ሆርሞናት ብምውሳዳ እንድሕር ዳ ኣብቲ ናታ ስምዒታዊ ለውጢ ዝገብር ኣካላዊ ለውጢ ዝገብር ንዕኡ እውን ኣፌክት ገብሮ እዩ ዘሎ ስለዚ እንታይ እዩ እቲ ለውጢ ዝገብረላ ነታ ጓል ኣንስተይቲ መከላኸሊ ጥንሲ ኣብቲ ጥዕናውን ስምዒታውን ኣሉታዊ ፅልዋ ዘለዎ ኩሎም ኮንትራሰፕቲቭስ ወይ ድማ ኩሎም መከላኸሊ ጥንስታት ንነብሶም ዝወከለ ወይ ነናቶም ዝኾነ ጎናዊ ሳዕቤን ኣለዎም ከምዚ ሕዱር ወይ ድማ ንነዊሕ እዋን ንኸይድ ሳዕቤን ከምፅኡ ይኽእሉ እዮም ተባሂሉ ዝእመነሎም ነገር እውን ኣለዉ ንነዊሕ እዋን ክንብል ከለና ናብት ሕጂ ካብ 10 ዓመት ንላዕሊ ኣብ ገለገለ ዓይነት መከላኸሊ ጥንሲ እንድሕር ተጠቂምካ ሓደ እዋን ናይ ማህፀን ይኹን ናይ ጡብ ይኹን መንሽሮ ከቃልዑካ ይኽእሉ እዮም ተባሂሉ ይእመነሎም ሕጂ እዚ ከምዚ ጭቡጥ ከም ሓደ ሶሊድ ዝኾነ ስቴትመንት
كنز توصيل كانسر يمزق إزي أنت دميرو إزي إلنا هنوصلوا عين دلنا لكن إزي كابت خالق population وين ما كابت خالق حبرتسا كاب 10 عامة نلاعي hormonal contraceptives like contraceptive إزي combined oral contraceptives بني ولا كان أنت دا لعلي متتأكينك كقلعك يخيل إلى دمنا لو نقرأت عنه كلا إزي كتالي نريو نجا ما أبغى نقول السيتي فقط على تصمم نجا الحرالي بحيث إنه بروجسترون عين سنتين على لون الحقيقة ميزان وصاخ أبغى لقى دكان استو ما دا نجا صنع زي ملازمة نو كان زارسي قال دماني نعمت كم زي أبزي ديبو ما زال يسال الصور حين هم يقصدون الحقيقة نقصالي الدحر وسيد كاينو like consecutively يعني 4 دوسس ويما هذا عمد لكن الدحر وسيد كاينو نزمت زلو عمد ما يفريا منت ناتكا نعملو وهيك من الناس يخرج اوكي سلازي نحلو وان زو سنة ديلي خاب ولا مكان خلتن سوسيد كازاني خام بس وقارت كهبن اسنات كان يفريا منت تخلو كالتف كان يزين الناس تخلو كل يخرج زي most of them قصالي نريهم عينة symptoms ናይ ፔሪድ ካዘይ ምስራዕ ምን ዝባል ናይ ፔሪድ ዘምፅኡ ነገራት ኣለውና ገፃሊ ንብሎ ግን ከምዚ ዝበልና ምን ዝባል ናይ ፔሪድ ሚዛን ምውሳኽ ማዳ ኣብ ገለገለ ቦዲ ሼፕ ባህሪኻ ምልዋጥ ምሻሎ ናይ ምሕራቅ ናይ ምንፅርፃር ገለ እዚታት ከምፅእ ክእል እንጂ ገሊኦም ማይነር ኮይኖም እንዳተፀወሮኦም ኣብቲ ነብሰንካ እንዳለመዶ ትኸይድ ነገር ኣሎ ገለ ግን በቃ ፈጽምካ ትፃወሮ ዘይተኸናመት እዚ ኦቤሲቲ ወይ ድማ ግድፊ ሓንቲ ደሓን ዝኾነ ሚዛን ዘለዎ ሲም እሱም ዝገበረት ኣብ ሓፂር እዋን 10 ኪሎ ወይ ክንደዝ ኪሎ ወሲኻ ይበኻ ምሽስ ንሂወትካ ሓደ ዘይውሕስ ዝኾነ ነገር ኩሉ ሚዛን ክትውስኽ ማለት እዩ ገሊኦም ከምዚ ዝብለኪ እናተፃወርካ እንዳለመድካ ክትከይድ ትኽእል እኳ እንተኾነ ገለገሊኡ ግን ህይወትካ ናብ ሓደጋ ዘውፅኡ ስለዝኾነ ከተቋርፆ ወይ ኣብ ኣካልካ እንድሕር ከተውፅኦ ደገድደካ ዓይነት መከላኸሊ እንስሳትካ ኣለውና ማለት እዩ ገለገለ እውን ንኣብነት ከምቲ ናይ ማህደር እንቃቑሖ እዚ ካንሰር ከጉድሉ ይኽእሉ እዮም ተባሂሎም ዝእመነሎም መከላኸሊ እንስሳት እውን ኣለውና ማለት እዩ ስለዚ ገለገሊኦም ኣብቲ ሓደ ነቲ ሓደ ዓይነት ክከላኸሉ እንተይፀንሑ እሞ ናይ ሓደ ናይ ካልእ ኦርጋን ካንሰር ከዓ ነዚ ግን ከጥቅዑ ይኽእሉ እዮም ተባሂሉ ይንገረሉ ማለት እዩ ስለዚ ሓደ እቲ ኣሶሲዬሽን ክርዳእና ዘለዎ እቲ ናትካ ሪስክ ይበዝሕ ወይ ድማ ይጎድል ማለት ዳ እምበረይ እዚ ነዚ የምፅእ ኢልና ክንወስዶ የብልናን ግን ናይ ከምኡ ዓይነት ተቓላዕነት ክህልወካ ከምዝኽእል ኩሉ ግዜ ርእስኻ ሒዝካ ክትፀንሕ ዘለካ ነገር እዩ መሕሊፍ ንነዊሕ እዋን ድሕር ተጠቂምካ እቲ ናይ ነዊሕ እዋን ምጥቃም እዩ ንዝኾነ ነገር መቸም ማዕርነት ከም ዝባላንስ ትገብረሉ እንድሕር ኮንካ ናይ ግድን እቲ ተፈጥራዊ ነገር ጠጠው ኢኻ ተብሎ ዘለካ ሰው እቲ ናይ ምውላድ ጊዜኻ እትደልየሉ ክትተዳናገር ትኽእል ከምቲ ዝበልክዮ ናይ ፔሪድ ጊዜኻ ድዩ ምናልባት እውን ኮንትሮቨርሻል ዳ ክኸውን ይኽእል እምበረይ ብፍላይ ንዓና ንፀለምቲ ኢሉስ ኣይተሰርሐን ዝብል እውን ኣሎ እቲ መድሓኒት መከላኸሊ ምናልባት እያ ደቂ ኣንስተይቲ ፀላም ቀያሕ ፃዕዳ ትኩን ሓደ ክንብል ንኽእል ንኸውን ግን ምናልባት ኣብ ሓደ ዝዘረበሉ እቲ ክብልዎ ከሎ እቶም ሳይንቲስት ኣብ ናቶም ዘርኢ ምክንያቱ እቲ ጂን እውን እቲ ናትና ዲኤንኤ እውን ካብቲ ካልእ ክፈላለ ክእል ብዙሕ ግዜ ሲ ኣብ ሕብረተሰብና ኣብ ዝኾነ ብፍላይ ኣብ እቲ ናይ ሕብረተሰብና ክዛረብ ትኮነስ ቅራእ በቃ ርኡይ ለውጢ ዝኾነ ትሪእየሉ ትኽእል ናይ ኮንትራሴፕሽን ኣብ ዝወስዳሉ ናይ ማዳ ምውፃእ ድዩ ናይ ነፍሲ ምውሳኽ ድዩ እዚ ፀርፀር ምባል ድዩ ገለ ድዩ ብብዝሒ ዘብል ምናልባት ከዓ እቲ ጠቃቅማ ዲና እቲ ኣመጋግባ ድዩ ዘይምህላውና ድኸውን ወይ እውን እንታይ እዚ ስለ ዝገበርኩ ደ ኣእምሮይ ከም ዝቅየር ዘሎ ትፍልጦ እውን ስለዘይብልና ኣይንገድፎ ንኸውን ወይ ከዓ ዓይና እቲ ዝሓሸ ምስ ናህና ኣካልና ዝኸይድ ኢልና እውን ስለዘይንማረመር ድዩ ኣብ ናህና ሕብረተሰብ ብብዝሒ ዝሪኦ ኮይኑ ይስማዓና ኣነ ፐርሰናል ማለት እዩ ካብ ካልእ ሕብረተሰብ ውፅኢልና ኣብዚ ከ እንታይ ትብልዮ ነገር ኣሎ ምናልባት
ደቂ ኣንስትዮ እንታይን ክገብራ ዘለዋ ዝኾነ ዓይነት ነገር ከምዚ ዓይነት ምልክት ክሪኣ ከለዋ ካብ ሓደ ናብ ሓደ ክልውጣ ይኽእላ ድን እንታይ እቲ ናተን ዕድላት ዘለወን? እዋ ሕጂ ከምቲ ቀዲምና ድበልናዮ እንታይ ኩሉ ግዜ መከላኸሊ ፅንሲ ኢልካ ክትመርፅ ከለኻ ንሓንቲ ኣደ ወይ ድማ ንሓንቲ ጓል ኣንስተይቲ ብፍላይ ኢኻ ክትጥምታ ዘለካ ነታ ምሳኻ ዘላ ማለት እዩ። ከምዚ ጀነራል ዝኾነ ሕጊ የብሉን። እዚ ዓይነት እዩ ዝበለፀ ወይ ድማ እዚዩ ክትብሎ ትኽእል ነገር ኩሉ ግዜ የብልናን። እታ ኣደ ንስኣ ዝኸይድ ነገር ኩሉ ግዜ ክትመርፅ ኣለካ። ንኣብነት ሓንቲ ደም ብዝሒ ወይ ድማ ናይ ልቢ ፀገም ዘለዋ ኣደ ምስ ሓንቲ ልቢ ፀገም ዘይብላ ወይ ድማ ምስ ሓንቲ ደም ብዝሒ ዘይብላ ሓደ ዓይነት ቾይስ ወይ ድማ ሓደ ዓይነት ኣማራፂታት መከላኸሊ ፅንሲ የብላን። ሓንቲ ኣደ ቅድሚ ሕጂ ናይ ሰራዊት ደም ማዕበስቲ ዝበሃል ዲቪቲ ኢልና ንጠቕሶ እንድሕር ኣላ ልክዕ ከምታ ቅድሚ ሕጂ ኣጋጢምዋ ዘይፈልጥ ኣደ ሓደ ዓይነት ኦፕሽንስ ኣለዎ ማለት ክኾን ይክእልን። ሓንቲ ኣደ ናታ BMI ወይ ድማ ቦዲ ማስ ኢንደክስ ናታ ካብ 25 ወይ ካብ 30 ንላዕሊ እንድሕር ኮይኑ እቲ ዘለዎ ኣማራፂታት ኣዝዩ ዝወሓደ ክኸውን ካብቲ ሓንቲ ማለት እዩ። ስለዚ ፕሮባብሊ ገለገለ ጌጋታት ኣብዚ ክግበር ይኽእል ይኸውን። እቲ ዘለዎ ሕዱር ሕማም ከየፅንዓካ፣ እቲ ዘለዎ እናተን ፀገማት ከይፈለጥካ ናይ ቅድሚ ሕጂ ዘሎ እሱ ጥራሕ ዘይኮነ ኢቭን ፋሚሊ ሂስትሪ ንባዕሉ ኣገዳሲ እዩ። ሓደ ሓደ እዋን ናይ ካንሰር ዓሌት ኣብ ደማ ንዘሎ ጓል ኣንስተይቲ ትህቦ ዓይነት ኮንትራሰፕቲቭ ካብ ሓንቲ ናይ ካብ ከምኡ ዓይነት ሂስትሪ ነፃ ዝኾነት ኣደ እትህቦ በበይኒ እዩ። ስለዚ ኣብዘይታት ክፈላለየ ይኽእል እዩ። እቲ ዲቴይል ዝኾነ ታሪክ ብዘይምውሳድ ወይ ድማ እቲ ዲቴይል ዝኾነ ኣካላዊ መርመራ ብዘይምግባርካ ሮንግ ቾይስ ወይ ድማ ጌጋ ዝኾነ ኣመራርፃ ናይ ኮንትራሰፕቲቭስ ክትጥቀም ትኽእል ኢኻ። ንሳቶም እንድሕር ተጠቂምካ ድማ እንታይ ነቲ ንሳቶም ክልፅዎ ዝኽእሉ ጎናዊ ሳዕቤናት ከተቃላጥፎ ኢኻ ወይ ከተራብሖ ኢኻ ማለት እዩ። ተርዲክኒ ስለዚ ኩሉ ግዜ ኮንትራሰፕቲቭ ፒልስ ክትመርፅ ክትክእል ኣለካ ክትመርፅ ከለኻ እዚ ከዓ ይኸውን ኢሎሞ ኢልካ ደይኮንካሲ ምስቲ ናትካ ሓኪም ክትመኸር ክትላዘብ ኣለካ ናይ ግድን። ምክንያቱ እሱ እዩ ምስ ኩነታትካስ ኣየናይ እዩ ዝሓይሽ ኣየናይ እዩ ዘይሓይሽ ክመፀልካ ዝኽእል ማለት እዩ። እንድሕር ከምኡ ኮይኑ ከዓ እቲ ናትካ ኣማራፂታት ሓደ ውሱን ስለዝኾነ እዚ ተፈቲንካ ናብዚ ክትከይድ ትኽእል ኢኻ፣ እዚ ተፈቲንካ ከዓ ናብዚ ክትከይድ ትኽእል ኢኻ ተባሂሉ ክነገረካ ይኽእል። እዚ ኮይኑ እዚ ሎ ኢልካ ሊስት ስለዝገበርካዮ ጥራሕ ኩሎም ከዓ ክትፍትኖም ስለእትኽእል ጥራሕ ክትፍትኖም ኣይትኽእልን ኢኻ ማለት እዩ። ደፊኒትሊ ኦፕሽንስ ኣለውና ንሓንቲ ኣደ ሓደ ነገር እንተዘይሰሪሑላ ካልእ ኦፕሽን ክትፍትን ትኽእል ኢኻ። ግን ኩሉ ግዜ በቲ ዝሓሸ ኣማራፂ ትጅምር እሞኒ ንሱ እንተዘይኮይኑ ከዓኒ ናብቲ ዝወሓደ እንዳበልና ክንከይድ ንኽእል ኢና። ንኣብነት እዚኣ ብዙሕ ግዜ ካብ ደቂ ተባዕትዮና እትመፅያ ኣብ ግዜ ፅንሲ ውሕስ ዝኾነ ስጋዊ ርክብ ክግበር ይኽእል ድዩ? ኣብ ግዜ ፅንሲ ሰበይቲ ኣይትቐርበንን እያ ወድና ክትጭፍልቆ ኣይኮንካን ወድና ክትቀትለና ውሕስ ድዩ ስጋዊ ርክብ ምግባር ኣብ ግዜ ፅንሲ ሰብኣይን ሰበይትን ውሕስ እንተኮይኑ ከምንታይ ኣገባብ ክገብርዎ ዘለዎም ክንዛርቦ ክነፍልጦ ስለ ዘለና ነቲ ሕብረተሰብና ውሕስ እዩ ክሳብ ነታ ኣደ ዝኾነ ይኹን ፀቕጢ ዘይፈጠረላ ኣብቲ ናታ ናይ ኣእምሮ ጥዕና ምስ ጥዕና ክንብል ከለና ኩሉ ግዜ እንተኸንብል ፀኒዕና እቲ ኣካላዊ ጥዕና ብሕክምና ዓቂንካ መዚንካ ገለ ትፈልጦ ጥራሕ ዘይኮነ እቲ ኣብ ኣእምሮ ዝፈጥረላ ፀቕጢ ይከኣል። ኦኬ ስለዚ ክሳብ እንስሳ ዝኾነ ይኹን ፀቕጢ ክሳብ ዘይፈጠረላ ኣብ ግዜ ጥንሲ ዝኸውን ፆታዊ ርክብ ወላ ሓንቲ ፀገም ዘለዎ ነገር ኣይኮነን ከጋጥም ይኽእል። ግን ኩሉ ግዜ ምስቲ ዝህሉ ኣካላዊ ለውጢ ዝሓስቦ ክትገል ኣለካ። በቲ ምግጃፍ ናይ ከብድሎ ዲስኮምፈርት ወይ ድማ ደይምችእነት ዝስማዓካ ነገር ኣሎ። እዚታት ኩሉ ኣብ ግምት ከተእትዎ ክትገል ኣለካ። ግን ኣብ ምርድዳእ እንድሕር በፂሕካ ሓደ ንሓደ ስዒር ወይ ሓደ ንሓደ ፀቒጡ ዘይኮነሲ ብምርድዳእ ብናትካ ኦን ዌል እንተደኣ ዝኸውን ኮይኑ ናትን ዝኾነ ይኹን ፀገም ዘለዎ ነገር ኣይኮነን ስጋዊ ርክብ ግዜ ጥንሲ። ስለዚ እዞም ኣብዚ ዝስምዑ ዘሎ ኣሕዋትና ደቂ ተባዕትዮ እንተለው ግዜ ፅንሲ ውሕስ ምዃኑ ተረዳእዳእካ ስጋዕ ክልቴኻ ዝተሰማማዕካ ማለት እዩ። ንሳ ብጣዕሚ ኣገዳሲት ነገር
وحسي ስለዝበልና ጥራሕ ክኸውን ኣለዎ ኢልካ ናብ ክስታይ ካቱ ዘለዎ ነገር ኣይኮነን ኩሉ ግዜ እቲ ናታ ምድላውን እቲ እሳ ዝፈጥረላ ነገር ኩሉ ግዜ ኣብ ግምት ከተትዎ ናይ ግድን ናይ ብሓቂ ምክንያቱ እቲ ስምዒ እሲ ኩሉ እቲ ኣካላውን እቲ ምራውን ስለዝኾነ እዚኣ እውን ካብ ሓፍትና ምናልባት ሕጂ ወፂኣላ ግን ሓፍታ ተፍለይ ንዶክተር ማርታ ስለ ዝበለትኒ ሓንቲ ጓል ኣንስተይቲ ወርሓዊ ፅግያት እንከለዋ ስጋዊ ርክብ ክትገብር ጉድኣት ኣለዎ ድዩ? ደጊምና ሕጂ ከዓ ከምቲ ዝሓለፈ ነገር ኢና ክንምልስ ኩሉ ነገር ብኩሉ ኩርናዓቱ ክንሪኦ ክንክእል ኣለና ሕጂ ብዓይኒ ሕክምና ኣብ ግዜ ፔሪድ እንድሕር ጥንሲ እንድሕር ስጋዊ ርክብ ፈፂምካ እዚ ዓይነት ሕማም ትሕምም ኢኻ ኢላ ክነግረካ ኣይክእልን ከምኡ ዝበሃል የለን ኦኬ ግን ምቹው ድዩ ንኩሉ ነገር ወላ ነታ ጓል ኣንስተይቲ ዝፈጥረላ ፀቕጢ ኣብቲ ኣእምሮኣሲ ሓደ ንሓደ ነገር ተመላሊስካ ንከይትገብሮ ወይ ድማ ንሓደ ነገር ፕራክቲስ ንከይትገብሮ ዝከልክለካ ነገር ክኸውን ይኽእል እዩ ሕጂ ከምዚ ዝበልኩ ኸይ ኣብ ግዜ ፆታዊ ርክብ ኣብ ግዜ ፅግያት ወይ ድማ ኣብ ግዜ ፔሪየድስ እንተዳርክብ ጌርካ ንከምዚ ዓይነት ሕማም ከቃልዓካ ይኽእል እዩ ዝበሃል ነገር የብልና ኣስፋራዛን ኮንሰርንድ ማለት እዩ ግን ብኩሉ መልክዓቱ ውሕስ ዝኾነ ነገር ኣይኮነን ብኩሉ መልክዓቱ ምቹው ዝኾነ ነገር እውን ዘይኮነ ክኸውን ይኽእል as long as እቶም መፃምዲ ከም ፅቡቅ ነገር ወይ ድማ ብናቶም ርድኢት እንተደኣ ከም ሓደ ምቹው ነገር ገይሮም ወሲዶሞ ዝኾነ ይኹን ኦብጀክሽን ክነና ኣይክእልን ግን ናይ ብሓቂ ከምኡ ድዩ ኢልካ ምፍታሹ ኣገዳሲ እዩ ማለት እዩ ኣይ ሆፕ ኣይ ሆፕ ነፂራ ክትከውን ሕቶ ያ ብጣዕሚ ንዓይ ምናልባት ሓፍትናት ሰምዓና እንድሕር ኣላ ክምለሰላ ካባኸ ስለ ዝብልና ካትዓይቲ እውን ስለዝኾነ ኣብ ብዙሕ ግዜ እውን ከም ዝበልክዮ ሓደ እቲ ጓል ኣንስተይቲ ከመይ ይስማዓት ኮንፈርት እንድሕር ተሰሚዕዋ ፀገም የለን ክትገብሮ ትኽእል ምናልባት ግን ካልእ ኣርእስቲ ዳኣ ካይንወስዶ እምበር ሓደ ካብቲ ኣውንታዊ ፅልዋ ናይ ስጋዊ ርክብ ኣብ ክልተ መፃምድቲ ስጋዕ ውሕድ ሰብኣይን ሰበይትን ጋዕ ዝኾኑ እንታይ እዩ እቲ ኣውንታዊ ፅልዋ እጂ ናይ ካብቲ ናይ ቆልዓ ምውላድ ንብሎ ዘለና ፅቡቅ ነገር ብባህላዊ ድዩ ብሃይማኖታዊ ንወስዶ በቲ ተፈጥራዊ እውን ግን ክልተ መፃምድቲ ኣብዚ ዝበልናዮ ጥንስቲ ኮይና ድያ ኣብቲ ዘፅግያት ኣላ ድያ ንዓኣ ዝህባ እንታይ ዓይነት ኣውንታዊ ፅልዋ ኣሎ ኣብቲ ናታ ስነ ኣእምራዊ ድዩ ኣካላዊ ድዩ እንታይ ረብሓ ኣለዎ ኣብ ከምኡ ኣብ ትገብረሉ ግዜ ንሓንቲ ጓል ኣንስተይቲ ናወስዶ ቁሩብ እንሻሎ ምናልባት ነዚ ሕቶታት ዝሓቱ ዘሎ ሓንቲ ጓል ኣንስተይቲ ምናልባት ሰብኣያ ጠኒሳ ኣላ ኣይክቀርበክን የክፍላ ክእል ሳብ እንዳደለየት ኮላ ሳን ፍርሐ ማለት እዩ the thing ሓንቲ ፅግያት ንዘላ እውን ንሳ እንዳደለየት እውን ንሱ ደይከደሎ ኸውን ኣብ ከምዚ ግዜ እውን ምናልባት ነታ ጓል ኣንስተይቲ ካብቲ ዘለዋ ቅርፀ ድዩ ወይ ዝኾነ ናይ ርእሲ ሕማም ድዩ ዝኾነ ከድሕና ወይ ከፍኩሰላ ይኽእል ኸውን ባህታ ክፈጥረላ ኾን እዚታት ኣብ ግመት ክነእትዎ ኣለና ድዩ ግዜ ፅግያትን ኣብ ጥንስኒ ዘለና ኣሎ እንታይ እቲ ኣውንታዊ ፅልዋ ስጋዊ ርክብ ምግባር ምስ መፃምድትካ እዛ ናብታ ቀዲምና መለስናያ ነገር ናብ ውያ ክትመልሰና ሰላም እቲ ኣብ ኣእምሮ ዝፍጠር ነገር ክትዕቅኖን ዘይትቐጥዕ ኣለዎ ኦኬ ስለዚ ከምዚ ትብልዮ ዘለኺ ኣብ ግዜ ጥንሲ ናብ ቲኣናቱ መፃምድቲ ክቐርብ ዘይምኻል በቲ ሓደ ሳይ ጥራሕ ይኮናን ክንሪኦ ዘለና ከምዚ ንሶም ደለይቲ ንስኻ ነፃጊ ጥራሕ ዘይኮነስ ወሪፍ እቲ መንፃሩ እንድሕር ኮይኑ ኢልካ ክትሓስብ ኣለካ ስለዚ ከምቲ በንፃሩ ዝስማዕ በንፃሩ እንተኮይኑ ንዓኻ ዝስማዓካ ዘይፅቡቅ ስምዒት በቲ ሓደ ወገን ከዓ ከምኡ ከም ዘለካ ክትሓስብ ክትክእል ኣለካ ስለዚ እንታይ ኢና ንብል ኔርና ቀዲምና ኣብቲ ምርድዳእ ሲ ክመፅእ ክኽእል ኣለዎ ኣብቲ ናይ ኣእምሮ ሰላም ወይ ድማ ናይ ኣእምሮ ዕጋበት ወይ ድማ ናይ ኣእምሮ ጥዕና ዝህበካ ነገር ናብኡ ክትሪኦ ክትክእል ኣለካ ስለዚ ብናይ መን ምርጫ እዩ ወይ ብናይ መን ተበግሶ እዩ ብዘየገድስ ኣብ ምርድዳእ እንድሕር ደምፃካ ኮይኑ እዚ ሓደ ጥዕና ዝህብ ነገር ኖ ማተር ወይ ማለት እዩ መዓስ ብዘየገድስ
እንተ ደኣ ናብ ሓደ ምርድዳእ ወይ ድማ ናብ ሓደ ምስምማዕ ወይ ድማ ናብ ሓደ ሃርሞኒ እንተ ደኣ ዘምፃእካ ነገር ኮይኑ ያ ማለት እዩ you go for it ዋላ ሓንቲ ክሳይ ዘብል ነገር የብልካን ማለት እዩ ኦኬ as long as ከምቲ ቅድምና ዝበልናዮ ናይ ጥዕና ፀገማት ዘለዎ ነገራት ክሳዕ ዘይኮነ ማለት እዩ ክሳብ ዛ ሕጂ ሰዓት ከዓ ኣብ ግዜ ፔሪየድ ከምዚ እንተኮይኑ ከምዚ ተሓምም ኢልካ ወይ ድማ ኣብ ግዜ ፅንሲ ናይ ፅንሲ ዝተረጋገፀ ነገር ኣብ ግዜ ፅንሲ ርክብ ስለዝፈፀምካ ምንም ነገር ኣይትኾንን ኣብ ግዜ ፆታዊ ኣብ ግዜ ወርሓዊ ፅግያት ድማ ስለዝገበርካ ከዓ እዚ ዓይነት ሕማም ትሓመም ኢልካ ዝበሃል ነገር እውን ሶፋር ዝተበፅሐ ነገር የለን ስለዚ ክልቲኦም ተሰማሚዖም እንተ ደኣ ንክልቲኦም ዝፈጥረሎም ነገር እንድሕር ሃልዩ ዋይና እንተ ደኣ if it is like ሓደ መንገዲ ነታ ኣደ ነብሳ ኣትሒታ ከምዘይትርኢ ወይ ድማ እቲ ናቱ ኢንትረስት ወይ ድማ እቲ ናቱ ተገዳስነት ከም ዘርኢ ዝፍለጠላ ዝፍለጣ ዓይነት መንገዲ እንድሕር ኮይኑ በቃ ክግበር ዘለዎ ነገር እዩ ማለት እዩ ከምቲ ሓደ ካብቶም ነተን ነፍሲ ጡራት ኣዴታት ክንሕግዘን ዘለና ነገር ከምዚ ብገንዘብ ብሓገዝ ብግዜ ጥራሕ ኣይኮነን they want to feel still ከም ዝድለያ ኣብ ዓይኖስ ድዩ ዋላ ኣብ ልቡድስ ገና ቦታ ከም ዘለዎን ከምኡ ዓይነት ፊሊንግ ኣለና ግዜ ጥንሲ ብሕልፊ you feel neglected ከምዚ ምሻሉ ኣይክደልየለን እዩ ወይ በቃ እዚ ተቐያይሩ እሞኒ ገለ ከምኡ ዓይነት ስምዒታት ዘለዎን ደቂ ኣንስትዮ ኣለዋና ስለዚ ካብ ከምኡ ዓይነት ስምዒት ከገላግል ዝኽእል እንድሕር ኮይኑ ከዓ ከምዚ ዝብለኪ ክልቲኦም ስምምዕ እንተ ደኣ ክግበር ዝኽእል ኮይኑ ጥዕና ኢልካ ኩሉ ነገር ክግበር ኣለዎ ናይ ሓቂ ኣብታ ናይ መወዳእታ ሕቶና እንዳኸድና ክቡራት ተዓዘብትና ከምቲ ዝሓለፈ ዝበልናኩም ዝኾነ ሕቶ ወይ ርእቶ እንድሕር ኣለኩም በቲ ኣብ ኮመንት ሴክሽን ዘሎ ቴሌፎንና ብዋትሳፕ ብቫይበር ብኢሞ ክትብሉና ትኽእሉ ኢኹም ከምኡውን ኣብ መሴጅ ክሰድልና ትኽእሉ ኢኹም ሰምራዊት ሓፍትና ሰምራዊት ሚኒስተር ግሬት ጆብ ትብላላ ሰላማዊት ኣስገዶም ሰላም ከመይ ኣምሲኽን ብጣዕሚ ፅቡቕ ትምህርቲ ይቐኒየልና ክቡራት ኣሕዋት ወርሓዊ ፅግያት ነዊሕ ግዜ እንተዘይመፀካ ብሰንኪ መከላኸሊ ምውሳድ እንታይ ፀገም የምፃእልካ ኢላ ትሓትት ኣላ ሰላማዊት ኣስገዶም ናብ ሕቶ ኣንገድ ሞድ ሽዑ ናብ መወዳእታ ዘላ ሕቶና ከይድ ኣብቲ ሓፍቲ ብሕልፊ ብዙሕ ግዜ ዘጋጥም ኣብዚ ኢምፕላንት ወይ ድማ ኣብዚ ትሕቲ ቅልፅምና ኣብ ነእትዎ ዓይነት መከላኸሊ ጥንሲ ፔሪድካ ንነዊሕ እዋን ዘይክመፅእ ክኽእል እዩ እዚ ግን ካብቲ እቲ ፔሪድ እቲ መከላኸሊ ጥንሲ ምሳኻ ክሳብ ዝሓለወ ዝመፀ ነገር ዳኣ ዝኾነ ይኹን ሕዱር ነገር ዝገድፈልካ ነገር የብሉን ዋንስ ንሱ እንተ ደኣ ካብቲ ኣካል ወፅዩ ናብቲ ናይ ቀደም ዝነበረ ናትካ ስርዓተ መፍርሕ ኣውቶማቲካሊ ሽዑ ኢኻ ትምለስ ስለዚ ምስቲ ሽዑ ዝመፅእ ናይ ሆርሞን ኢምባላንስ ምክንያቱ ካብ ደገ ዝመፅእ ሆርሞን ኢና ንነብስና ነእትወሉ ዘለና ምስቲ ሽዑ ዝመፅእ ነገር እንተዘይኮይኑ ፔሪድ ክጠፍእ ይኽእል ብድሕሪኡ ካብኡ ሓሊፉ ግን ዝኾነ ይኹን ሕዱር ነገር ዘምፅኦ ነገር የለን ኣብ ብዙሓት ደቂ ኣንስትዮ ስክፍታ ዝፈጥር ነገር እሱ እዚ ንሱ እንተጌርካስ በቃ ብኡ ጌርካ ትመክን ኢኻ ወይ ብኡ ገይሩ ከምዚ ይኸውን ዝበሃል ነገር ኣሎ ግን ከምኡ ዓይነት ሳዕቤን ዘለዎ ነገር ኣይኮነን ሳብ ሕጂ ዝተገብረ ነገር ማለት እዩ ስለዚ እንተጠፊኡ ብዙሕ ኣይትሻቐል መሰውፃ እያ ክምለስ እዩ ኣንዴና ማርቲ ሓፍተይ እስከ ብዙሕ ግዜ ሕጂ ብፍላይ ኣብ ስደት ምንፃል ጥንሲ ብቐሊሉ ይኹን ስጋዕታ ድሌታን ፈቓዳን ስጋዕ ዝኾነ ብቐሊሉ ምንፃር ክግበር ክእል እዩ ግን ከዓ ኣብታ ጓል ኣንስተይቲ ዘሕድሮ ስነ ኣእምራዊ ስምዒታዊ ፀቕጢ እንታይ እዩ ክሕብር ዝኽእል እንሻሎ ኢልናዮ እንዲና እቲ መከላኸሊ ዝምዝምክን ንብል እንዲና ፀኒሕና እንታይ ክትገብር ኣለዎም ከነዚታት ንከየጋጥም እንታይ ምክሪ ትብልና ንኣሽቱ ኣሕዋትና ብፍላይ ከዓ ኣብ ንነዊሕ ግዜ እንታይ ዘምፅኦ ፅልዋ ኣሎ ተደጋጋሚ ምንፃር ጥንሲ ኣብ ትገብረሉ ግዜ ኩሉ ሳዕቤን ኣለዎ እንተኾነ ምንፃር ጥንሲ ክንብል ከለና ኣብ ትሕቲ ሕክምና ሓደ ሬላቲቭሊ
ኢና ክንዛረብ ውሕስ ዝኾነ ዓይነት ምንጻር ጥንሲ ክህሉ ይኽእል እዩ ኣትሊስት ንሜዲካል ሪዝንስ ድዩ ወላ ንካልእ ሪዝንስ ተባሂሉ ጥንሲ ጠጠው ከም ዝብል ወይ ድማ ጥንሲ ከም ዝንፀል ንገብረሉ ሰዓታት ኣለኒ በቲ ሓደ ወገን ከዓኒ ነቲ ጥንሲ ስለዘይደለካዮ ጥራሕ እሞ ብሕጋዊ መንገዲ ከዓ ክትንፅሎ ስለዘይከኣልካ ብሕልፊ ኣብዚ ከባቢና ዝረአ ነገር ማለት እዩ ብኢደዋኒንካ ወይ ድማ ብዘይሕጋዊ ኣገባብ ንዝንፅሉ ሰባት ኣማኺርካ ካብኦም በትረኽቦ ክኒናታት ዝግበር ዓይነት ምንፃር ጥንሲ ኣሉ ነናቱ ሳዕቤን ኣለዉ ሳዕቤን ዘይብሉ የለን ወላ ኣብ ትሕቲ ሕክምና ኮይንካ እንተወሰድካዮ ጥንሲ ክትንፅር ከለካ ናይ ምድማይ ተኽእሎ ኣለካ ረኽሲ ናይ ምህላው ተኽእሎ ኣለካ እቲ ረኽሲ ንግዚኡ ብቑሩብ መዓልታት ዝሓወየ ረኽሲ ክኸውን ይኽእል ወይ ድማ ንገለገለ እዋን ፐርማነንት ወይ ድማ ሕዱር ዝኾነ ነገር ዝገድፍ በሰላ ዝገድፍ ዓይነት ረኽሲ ክኸውን ይኽእል እዩ ኣታይምስ ሓደ ሓደ እዋን ኣብ ግዜ ጥንሲ ክንፅላ ከለዋ ካብ ታሕቲ ናብ ላዕሊ ብዝኸደ ዓይነት ረኽሲ ክልተ ሻምብቆታት ንብሎ ወይ ድማ ፋሎፒያን ቲዩብስ ንብሎ ክዕፆ ይኽእል ንሱ እንተዓፅዩ ድማኒ ደሊል ናይ ምውላድ ተኽእሎካ ኣዝዩ ፀቢብ ክኸውን ይኽእል ማለት እዩ ኣንለስ ካልእ ከምዚ ንብሎ ዘለና IVF ገለመለ ዝበሃል ኣብዚ እዋን ዝመፅኡ ዘሎ ነገራት እንተዘይኮይኑ በቲ ንቡር ዓይነት ናይ ውላድ ናይ ምርካብ ተኽእሎ ናብ ዜሮ ገፁ ክንረኸይድ ክትከውን ትኽእል ኢኻ ካልእ ኩሉ ግዜ መድመይቲ እንድሕር ኣጋጢሙ ምፅራግ ዝበሃል ነገር ኣሎ ብሓፂን ጌርካ ምፅራግ ገለገለ እውን ናብ ከምኡውን የቃላዓካ እዩ እሱ ከዓ 10 ግዜ ብሓፂን ጌርካ ክፅረግ ከሎ ናብቲ ማህፀን ኩሉ ግዜ ዝገድፈሉ መሰላ ኣለዎ ልክዕ ከምዚ ካልእ ኣካል ተማህፀኑ ልክዕ ከምኡ እያ ስለዚ ኩሉ ግዜ ወላ ብኢድና ድዩ ወላ ብዝኾነ ድዩ ትሕንፀፅ ወይ ትደሚ እሞኒ ሽዑ እንታይ በሰና ገይሩ ድሓውል ልክዕ እታ ማህፀን ከዓኒ ተፀሪጋ ተሓኺኻ ክትከይድ ከላ ከዓኒ በሰላ ገድፈላ ከም ዘለካ ክትፈልጥ ኣለካ እቲ በሰላ ድማ ኣብቲ ዝመፅእ ጥንሲ ኩሉ ናቱ ሳዕቤን ኣለዎ ብዙሕ በሰላታት ዘለዋ ማህፀን ጥንሲ ካጋጠም ከሎ ንኣብነት መድሓንቲ ኣብ ግቡእ ቦትኡ ኮይኑ ንኸይዓቢ ክፅግም ይኽእል እዩ ስለዚ ኣብ ክንዲ ኣብቲ ላዕለዋይ ቦትኡ ኮይኑ እቲ ጥንሲ ዘብል መድሓንቲ ኣብ ታሕቲ ይፍጠር ኣብ ታሕቲ እንተፈጢሩ ድማ ነቲ ጥንሲ ኣዝዩ ኮምፕሊኬት ይገብሮ ማለት እዩ ቅድሚ ጥንሲ ቅድሚ ሕርሲ መድመይቲ ከጋጥመላ ይኽእል ኣብ ደይ ሰዓቱ ሕርሲ ከምፅእ ይኽእል እዚ ኩሉ ኮምፕሊኬሽን ኣብ ርእስካ ከም ዘሎ ክትፈልጥ ኣለካ ማለት እዩ ስለዚ ነዚ ኩሉ ፍታሕ ንኣ እንታይ ከነምፅእ ኣለና እንድሕር ኢልና እቲ ቀዲምና ክንዛረቦ ዝፀናሕና ማለት እዩ ኣብ ዘይተደለየ እዋን ጥንሲ ንከየጋጥም እቲ ክትጥቀመሉ እትከኣል እትኽእሎ ብዙሕ ዓይነት ኦፕሽንስ ኢና ክንዛረብ ፀኒሕና ከም ሓደ ካብቶም ብዙሓት ኣማራፂታት ዘለዎ ዓይነት እንታይ ዝበሃል እዚ ናይ ኮንትራሰፕሽን ዝበሃል ኣርእስቲ እዩ ስለዚ ካብዞም ዘለውና ብዙሓት ኣማራፂታት ምስ ነብስና እንታይ እዩ ዝኸይድ ንሓኪም ወይ ድማ ንሓደ ናይቲ ሞያ ክኢላ ሓቲትና ካብ ዝኾኑ ሳዕቤን ክትዕለ እንድሕር ኮንካ እቲ ጥንሲ ዝበሃል ነገር ከጋጥም ዘይብሉ እቲ ዘይተደለየ ጥንሲ ስለዚ ዘይተደለየ ጥንሲ እንድሕር ከየጋጥም ኮይኑ ከዓኒ ናብቲ ንዓኻ ደድላ ዓይነት ኮንትራሰፕቲቭ ናብኡ ምእታው ኣለካ ማለት እዩ እንተዘይኮይኑ ብተደጋጋሚ ጥንሲ ክተነፅል ከለካ ሓደ ፐርማነንት ዝኾነ ወይ ድማ ሓደ ሕዱር ዝኾነ በሰላ ንሂወትካ ትገድፈላ ከም ዘለካ ክትፈልጥ ኣለካ ሓብ ቀዳማይ ከም ንብል ነርና ንሓፂር እዋን ክትሓስብ የብልካ ኦኬ ሕጂ ነዚ ክተንቅሶ ኢኻ ስለዝፀገማ ክትከውን ትኽእል ብዙሕ ቅቡልን ዘይቅቡልን ምክንያታት ክህልዋ ይኽእል ሓንቲ ኣደ ማለት እዩ ሓንቲ ጓል ኣንስተይቲ ሓደ መዓልቲ ግን ውላድ እትደልየሉ መዓልቲ ክመፅእ ይኽእል ሓደ መዓልቲ ግን ነዚ ሕጂ ኣይደልዮም ኢላ ድነፀለቶ ንዕኡ ትምነየሉ መዓልቲ ግን ክመፅእ ይኽእል ኣብ ብዙሓት ደቂ ኣንስትዮ ኢና ከምኡ ንርኢ ውላድ እንድሕር ክሽገራ እሞ ትርኢ ሽዑ ነቲ ዝሓለፍዎ በሰላ ንዕኡ እናስቆርቆርካ ትነብር ማለት እዩ ስለዚ ኣብቲ ክትገብሮ ዘለካ እውን እቲ ክትገብሮ ዘለካ ነገር ክትገብር ክትገል ኣለካ እሱ ብዘይ ምግባርካ ዝመፀ ግን ኣብ ጣዕሳ ምግባር ጥራሕ እዩ ዝኸውን ማለት እዩ ንሓዋር ስለዚ እዚኣ ኩለን ክንሓስበላ ዘለና ኣንስቲ እያ ናይ ባሕቂ ናይ ሓፂርን ናይ ነዊሕን ውጥንካ ክተውፅእ ኣገዳሲት ዘምፅኦ ሳዕቤን ከዓ ከምዝበልክዮ ብዓብኡ ውላድ ምስኣን ስለዝኾነ ናብቲ ዝዓበየ ከዓ ሽግር ቅድሚ ምእታውና ከም ደቂ ኣንስትዮ መጠን
ናይ መወዳእታትና ካብ ዝሓለፈ ሓሙስ ሪጎ ኣስመሮምያ ድሕሪ ሕርሲ ከብድኻ ዘይምቕናስ እንታይ ትብልና ዶክተር እያ ትብለና? ኣብ ግዜ ጥንሲ ሓደ ቅቡል ዝኾነ ክንውስኮ ዘለና ዓይነት ሚዛን ኣለና። ሳዊ ካብ 9 ክሳብ 12 ኪሎ ከባቢ ክንውስኽ ንኽእል ኢና ኣብ ግዜ ጥንሲ። እቲ ሜታቦሊዝም ናትና ሎን እቲ መግቢ ድዩ እቲ ዝኣቱ ኤነርጂ ነቃፅለሉ ዓይነት ሜካኒዝም ኣብ ግዜ ጥንሲ ቁሩብ ይቕየር። ስለዚ ዝያዳ ስብሒ ናይ ምድራብ ተኽእሎ ኣብ ግዜ ጥንሲ ኣለና ማለት እዩ። ድሕሪ ሕርሲ ክንብል ከለና ከዓ ዋላ እኳ እዞም ሜታቦሊዝም ወይ ድማ እዚ ኣሰራርሓ ዝቕንስ እንተኾነ ብበዝሒ እዋን እትሪኦ ነገር እንታይ እዩ? ሓንቲ ኣደ ድሕሪ ሕርሲ ናይ ዘይምንቅስቓስ ባህሪ ኣለና። እቲ ሂወትካሲ ኣዝዩ ድሮት እዩ ዝኸውን ቆልዓ ምእላይ ገለ ሓፂር ማለት እዩ። ብዙሕ ካሎሪ ወይ ድማ ብዙሕ ኤነርጂ ዘይተጥፋኣሉ ነገር ክኸውን ይኽእል ብሕልፊ ኣብ ከምዝናህና ዓይነት ሶሳይቲ እንድሕር ኣለኻ ከዓ እቲ ትበልዖ መግቢ ንባዕሉ ኣዝዩ ወሳኒ ነገር እዩ። ሓራስ ስለዝኾንካ ሕቑኻ ክድድድ ኣለካ እናተባህልካ እቶም ትበልዖም ነገራት ንሚዛን ዝውስኹ ሚዛን ክትጎድል ዘተባብዖ ዓይነት ምግብታት ኣይኮኑን። ንበዝሒ እዋን ኣብ በዓል ቅጫ፣ ፍትፍት፣ ገዓት፣ ጠስሚ ምስ ኩሎም ካርብስ ኤንድ ፋትስ ዝኾኑ ናብኣቶም ኢንክሊኔሽን ናትና ድኸውን ማለት እዩ። በዚ ዝኣቱ ነገር ኣሎ፣ ዝሓለኽ ነገር ከዓ የለን። እቲ ኤክሰርሳይዝ ገለገለ ዝበሃል ነገር ከዓ ኣዝዩ ድሩት ነገር እዩ ማለት እዩ። ስለዚ እዚኣቶም ተደማሚሮም ብዙሕ ሚዛን ንኸይንቐንስ ሓደ ሓደ እዋን ሚዛን እውን ከም ንውስኽ ይገብሩና እዮም ማለት እዩ። ድሮ ተወሳኺ እቲ ናይ ሆርሞናል ኢምባላንስ ኣብ ግዜ ሕርሲ ወይ ድማ ድሕሪ ሕርሲ ዘሎ እሱ ናቱ ኢፌክት ኣለዎ። ኦኬ ሕጂ ኩሉ ግዜ ክንዛረብ ከለና ግን እንታይ ነን ኣብቲ ክንቅይሮ እንኽእል ነገር ጥራሕ ፎከስ ክትገብር ዘለካ ወይ እውን ንዕኡ ጥራሕ ኢኻ ክትቃለስ ዘለካ ነቲ ዘይትቕይሮ ተፈጥሮ ዘማዝኑ ነገር ኢድ የብልካን ወላ ሓንቲ ክትገብር ኣይትኽእልን ኢኻ ሓቂ ኣብቲ ንስኻ ትቕይሮ ግን እቲ ላይፍ ስታይል ናትካ ኤክሰርሳይዝ ምስተኻለ መጠን ክልቲኡ እስኻ ክትገብሮ ትኽእል ወይ ድማ ከምቲ ኣካልካ ክፍቅዶ ዝኽእል እትበልዖ ብኣፍካ ዝኣቱ ነገር ምቁፅፃር እዚኣቶም እንድሕር ጌርካ ግን እዚ ሪዝን ናብቲ ናትካ ሼፕ ዘይትምለሰሉ ምክንያት የለን። ስለዚ ቀልጢፍና እንድሕር ዘይንምለስ ኣለና እዚኣቶም ነገራት እዚኣቶም ኣይንገብረና ኣለና ክኸውን ይኽእል። ምናልባት ኣብኣ ግዜ ስለ ዘለና ኢና እዚ ብሴክሽን ምስ ወለድካስስ ካብ 6 ሰሙን ዝኾነ ዓይነት ኣብ ከባቢ ከድኻ ክትእሰር የብልካን የብሉ ምናልባት ኣብቲ ተፈጥራዊ ዝወለድካሉ ልብሰበልካ ከድኻ ኣሲርካ መጋግባኻን ተቐይርካ ናብቲ ዝነበርካዮ ምናልባት ቅልጡፍ ብዝበለ ክምለስ ትኽእል። ተደጋጋሚ ሴክሽን ምግባር ከነዚ ናይ ከድኻ ናብ ንብሩ ንክምለስ ኣሉታዊ ፅልዋ ኣለዎ ድዩ? ከምዚ ዝብለክ እዩ እቲ ነብስና ብሲ ሴክሽን ስለዝወለድና ወይ ብኖርማል ቫጃይና ዴሊቨሪ ስለዝወለድና ነናቱ ሜታቦሊዝም ስለዘለዎ ኣይኮነን። እንታይ ደኣ እንድሕር ኢልና ሓንቲ ሲ ሴክሽን ዝገበረት ኣደን ሓንቲ ብኖርማል ዝሓረሰት ኣደን ድሕሪ ሕርሲ ዝህልወን ሊሚቴሽንስ ኩልና ዝርዳእና ነገር ቀልጢፍካ ናብቲ ስኻ ትገብሮ ትኽእል ዝነበርካ ነገራት ክትምለስ ተኽእሎ ዘለዋ እታ ብዶርማል ዝተገላገለት ኣደ እያ ኩሉ ግዜ። እንተዳ ብሲ ሴክሽን ትሓርስ ኣደ ኮይና ግን ቃንዛ ኣሎ በሰል ኣሎ ኣብቲ ግዜ ሕርሲ ዘጋጥመካ ኮምፕሊኬሽንስ እውን ኣለና። ስለዚ እዚኣቶም ተደራሪቦም ናብቲ ኖርማል ሳይክል ናታ ህይወት ናብኡ ንከይትምለስ ክግድድዋ ይኽእሉ እዮም። ስለዚ እቲ ሞድ ኦፍ ዴሊቨሪ ወይ ድማ እቲ ቤናይ ኣገባቢ ሓሪሳ ዘይኮነ ሚዛን ንክትቀንስን ንከይትቅንስን ዘብል ዘሎ እቲ በሰላ ግን ከምቲኣ ብኖርማል ዝተገላገለት ኣደ ከም ዘይትንቀሳቀስ ክገብራ እዩ። ቁስሊ ንከሓብየልካ ኢልካ እውን ኤክስትራ ካሎሪ ተእቱ ነገር ቁስሊ ከምዚ ከይገበርካ ኣይሓውን ኢልካ እውን ተእትዎ ኤክስትራ ካሎሪ ኣለካ። ስለዚ በቲ ትምእታው ትውስኮ በቲ ከዓ እቲ ምንቅስቃስ እንተዳ ተጉድሎ ኮንካ
እዚታት ፕሪዲስፖዝ ክገብረካ ንኽእል ኢለ ዶ ሓስብ እምበረ ብኖርማል ስለዝሓረስ ተዓጢፍካ ትምለስ ብሲ ሰክሽን ብተቢልካ ግን ከምኡ ዓይነት ሜታቦሊዝም ክህልዎ ኣይክእልን ኣካልና ቴንኪዩ መደብና ዳርጋ እንዳወዳእና ኢና ቅድሚ ምውዳእና ዝኾነ ሕቶ ርኢቶ እንድሕር ኣለኩም ናባኹም ዕድል ክበኩም እየ ክቡራት ተዓዘብትና ናይ ቴሌፎን መስመርና ክፍት ስለ ዝኾነ ኣቶ ታደሰ ምሳና ስለ ዘለኹም ዝኾነ ነገር ትብልዋ እንተለኩም ቅድሚ ምውዳእና እንተ ዘይኮነ ማርቴ ናይ መወዳእታ መዛዘሚ እስከ ዝኾነ ለዋ እንድሕር ኣለኪ ኣብ ክንክን ጥዕና ማህፀንን ውፅን ስድራ ቤትን ከም ዝክንብሎ ንለዞም ሰናያሎም ምሸት ማለት እዩ እስከ ናባቲ ኣቶ ታደሰ ስፒከር ከፊትኩም ኣለኹም ናባኹም ቅድሚ ማርታ ምሃቤ ከምቲ ዝበልናዮ እቲ ኣርእስቲ ናይ ኮንትራሰፕሽን ወይ ድማ ናይ መከላኸሊ ፅንሲ ካብቶም ብዙሓት ኦፕሽን ወይ ድማ ብዙሓት ኣማራፂታት ዘለና ፊልድ ሓደ እዩ ስለዚ እንታይ እዩ ንመን ኣበየናይ ሰዓት እንታይ የድልዮ ናብቲ ምሳኻ ዘሎ ሓኪም ቅርቢ ኢልካ ምምኻል የድልዮ ይፅንሓለይ ከይበልካ ኣብ ግቡእ ጊዜኡ ከዓ ክትጥቀመሉ ክትኽእል ኣለካ እንተዘይኮይኑ ከምቲ ዝበልናዮ ናብ ዘይተደለየ ጥንስታት ትኽእል ዘይተደለየ ጥንሲ ድማ ዘይተደለዩ ዓይነት ውሳኔታት ክወስነካ ምኻዓ በሰልኡ ከምቲ ዝበልናዮ ፐርማነንት ወይ ድማ ንነዊሕ ዝፀንሕ ዓይነት በሰላ ዘለዎ ነገራት ክትውስን ትኽእል ኢኻ ስለዚ ካብዚ ንምቁጣብ ኣብቲ ጊዜኡ ክንጥቀመሉ ክንክእል ኣለና ኣዝዮም ውሑሳት ዝኾኑ ነገራት ምዃኖም ከዓ ኩሉ ግዜ ብሓንጎልና ክንሓስቦ ክንክእል ኣለና ይብል ቴሌፎን መስመር ኣለና ሓውና ኣለካ ዲኻ መስመር ይስማዕ ኣሎ ድዩ ሰላም ክሪንሶ ሰምዑን ኣለኹም ሰምዑ ኣለኹም ኦኬ እወ ትስማዕ ኣለካ መደበትኩም ብጣዕሚ ተመስገንኪ ሕቶ ነይሩኒ ናይ ብዛዕባ እቲ ኣብ ሕርሲ ዝካየድ ድሕሪ ሕርሲ ዘሎ እቲ ምሻሎ ምስ ሓረስካሲ እቲ ቆልዓ ብጉብ እቲ ቆልዓ እቲ ይስፈ እቲ ናይ ራሕሚ ማለት ዝስፈ ሕጂ እቲ ምስፋይሲ እቲ ተሰፊዩ ዘሎ ብውሽጢ ዝስፈ ምስ ተፈትሐ ምስ ፈትሕዎ ምስ ሰረሮ እቲ ዝስፈ ማለት ክንደይ ዝኸውን ትፈትካ ኢልና እቲ ኣብ ተሰፊዩ ዘሎ ሎንግ ታይም ስለ ዝገበረ ናይ በዓልቲ ቤተይሲ ከመይ ይኸውን ትብልዮ ኣለዎ ዶ እስካብ ክልተ ወርሒ ገይሩ ኣሎ እሞ እንታይ ትብልዮ ረዲእ ክትጠርሓል ይኽእል ማርቴ ሰሚዕኺ ኣለኽ ዲኺ ሓውና እንታይ ዝብል ዘሎ ብናቹራል ሰበይቲ ወሊዳ መስለኒ እሞ ስለ እንታይ ይድበሃል ፊዚዮቶሚ እወ ሕጂ ተሰፊዩ ክልተ ወርሒ ገይሩ ኣሎ ክንደይ ክፀንሕ ዘለዎ እቲ ዝተሰፈየ ንክፍታሕ ይብል ኣሎ ክልተ ወርሒ ሓቀይ ፅቡቅ ኣልካ ፅቡቅ ኣለኹ ዲ እወ ክልተ ወርሒ ገይሩ ኣሎ ካብ ደይፍታሕ ክንደይ ክፀንሕ ዘለዎ ተሰፊያ ኣላ ምክንያቱ ምናልባት ካብ ዓቕሚ ንላዕሊ ቆልዓ ስለ ዝኾነ ምናልባት ክኸውን ያ ኣብቲ ዓይነት መስፈይ ንጥቀመሉ ኣብ ድምርኮስ ዝበዝሕ እዋን ደይፍታሕ ወይ ድማ እቲ ኣካልና ባዕሉ ኣብዞር ዝገብሮ ዓይነት መስፈይ ፈትልታት ኢና ንጥቀም ስለዚ ወቻያሱም ከምኡ ይኸውን ንኽእል ድሓስብ ምክንያቱ ድፍታሕ ፈቲሕካ ድልገስ ዓይነት ስቲች ኣይንጥቀምን ኢና ስለዚ ባዕሉ ግዜ ወሲዱ ክጠፍዩ እምበር መፍታሕ ምእላይ ደድልዮ ኣይመስለንን ዝኾነ ዲስኮምፈርት እንተደኣ ድፈጥረልና ኮይኑ ምናልባት ድወፃ ፈትሊ ወይ ድማ ደቐንዞ ዓይነት ፈትሊ እንድሕር ኣሎ ነቲ ጫፍጫፍ ትሪም ክትገብሮ ወይ ድማ ከተልግሶ ትኽእል ኢኻ እንተዘይኮይኑ ግን ተፈቲሑ ክወፅእ ዘለዎ ዓይነት ፈትሊ ተጠቂሞም ኢለ ኣይሓስብን እየ ሰሚዕካዮ ሓውና እወ እቲ ንጥቀመሉ ፈትልሲ ድፍታሕ ኣይኮነን ባዕሉ
مستناتا نايتا غونستيتي أكالا ندا بلي ندا تفقيد ምናልባት ግን እንድሕር ዝኾነ ፅቡቅ ዘይስማዓሉ እንድሕር ኮይኑ ግን ናይ ላዕሊ ነገር ትሪም ክግበር ይከኣል እዩ ስለዚ ናብቲ ናታ ናይ ዶክተር ናይ ማህፀን ከይዳ ክትዛረቦም ዘላ ክትነግሮም ዘላ ዝንስማዓኒ ኣሎ እንታይ ነዚ መደወል ዘካለካሲ በዓልቲ ቤትካ ፅቡቅ ስለ ዘይስማዓ ዘሎ ድዩ ወይሲ ብሓሳብኩም ክእለ ወይ ክፍታሕ ዝብል እዩ ናቲ ሓንቲ ስለ ዘሎ እምበር ሓንቲ ድስማዓን ዲስማዓንስ ብላይ ኮሚን ክፈቶ ስለ ዘለንስ ዋይ ዝብል ሓሳብ ስለ ኦኬ ኖ ፅቡቅ ጀስ ንክፈልጥ ኢለ ኣነ ትዕጌሩ ንዶክተር ማርታ እውን ክርዳኣ ምእንቲ ሕቶ ቀሪብናዮ ዘለና ስለዚ እንታይ እያ ትብል ዘላ ከሰሚዕካያ ኣለካ እቲ ኣብኡ ሰፊዎ ዝኾነ ዓይነት ፈትልሲ ዝፍታሕ ፈትሊ ኣይኮነን እያ ትብል ዘላ فقدت yes مالسيت يقول لك اسمه صلوا ويتي نعمت بلاتات 14 ويان زمس صدقلت نايتي وبقى فسفر نص مالك تمارو حسابين تعطيسك مارتي سمع هل سمعك هي نسمعكم سامي أول أوبتيك تبهال كلت ناي غاستيتن كلت تيب نديزل لنا مفرا مالتي سو اتحاد اندحر دعات عاليو بتحاد طراي الناس كتولد تخيل ديا زخونه عينت ملكتات ጽግያት መጻ ከሎ ማለት ዲ ወይስ ቆልዓ ድቅ ፍጠር ከሎ ይኻት ደልካ ምክንያቱም ተባራሪ መንሳስ ወላኸ ማይቲ አስይት የርድ አታዲ ቻም ናይ ታንት ወርስ አለ አላ ፈይናስ መጀመሪያ የምስዲው ከባይ ነገር ታታሊያስ አሁን ደምስ መስራታት ሳሙኤል ይታዲ ዞት አሰብ ማለት ናይ ጽግያት ዲኻት ብደልካ ትንቃሖ ካብቲ ቲፕ ኮርት ክወፅእ ከሎ اوكي سو حاولنا انتي زبد زلو كلت كم تدم كلنا نفلطو كلت تيب علينا انستي تحانت اندحر تالاسي بتحانت تراي كم تصفلسي تي ملكتاتي نغرك كاديو تحانت سي تتبرارين اندين نتي زري دهبانا لذا تحانت تراي كون كلاسي كمي كسرح ديكون فالدي انت عينت ملكت يهبك يدبل دلنا أوه حنتي تشوف انت دا لاتك ستيل لاي مولا تخلو عليك كندتي 100% قلت تشوف سنوه كابو قرق بدلي خلقون ستيل لاي مولا تخلو عليك حنتي تشوف تعاتي أبا حنتي تشوف راح تنبر بمهلا وكاكن بس حوان تاقوال نسيت تسمع أنا غير كرباي كريم كمزة نحرتا سمي عواسي حنتي تشوف أتوبتي أخطون تخلو بلونا قرقن يبلنا بتا خبت عدة ويل مقطع بالستيت بزسمع على جرا حد تجيب عزوم تكون تخيل عليك أخذ لمت ويل مخطط طلعت تخيل عليك دفزح أول ناي ولاد ساقم من تدون يوم ويل ما ناي ولاد ساقم كم توم كلو أمو خالي زحالة تاريخ ناي رخصتات من الحرام دفزح أول تايلايلا ترخصي كاب تحتي نابل على جزوز متنش تبوتات كعجوز قبل ما نجلس لازم كما عينة هيستوري تدالو كل ديزيز كان عينة رخص نيروني كان عينة فساسات نيروني وين ما قد صالي زخانو قميلات ما ننسى نحكوينا أمو بالحريو خاني ناي ولات سبب انتدا أهليوا إذا إساتو خطر ترك هذا خلالات تبوت عاجو خخوني خيل إلو زحسبك تزي كوينو حد قال نسيت بزس معانا مرات كان بزس لا تسمع حد تبوت عاجو خخوني خيل ما خمس خمس لازي بلا حاجة تبوي لنا إذا حسبوا لنا كم زخانة قال نسيتي سرعة زخانة فرحة وزقيات علي ما سرعة زخانة هي ما تختنا برد خانة
بخمسيتات كتفضل تخيل نجار أيكون المالتي كم تزبط أنا ولادون أزوج حلوة زلوا نجاري حدا تبون دحر خلينا استين تولد خلي بحكمنا والمخنيات حتى عندنا حدا تبو تآليفة ستيل حدا مالتي ونحنتي جمسة ولو تيب الانتي لك كم زال ولادنا مالتي بزوج لو بحكمنا ونجاري تعالي ويس بنا infection سبب لي خاون نخل حدا تبو بتسد خالقة لنستيل لأنه لا تخلو على كم زخون تقول نستيت تولد تخلي حدا تبو زلوا نستيت اوكي ميرسي تملس لك كون تسفى قبل زخانة حتى ندحر لك أدمي مدبنا بعصاونا عدل كنبه كاينة نظرت حزبنا بس كذي بس لازم في كومتات شكر لازم من بزحت بوستيو أفتيك هو بفيسبوك تسعين شو استر بتاس وعيتي كنت حاتيته مالتي كابل بعد لازم أستفر عليه دحر بزح بتاعتون كسم بس لازم كابل ما بس لازم خليني بالطبع هتشتكي فلبينا نمثل يا أني لنا حاولنا يا أني لنا اوكي كبرات تعذبتنا زي أنا مودعتها تليفوننا خنقبل تتادسنا باهم أنا كخمس جنيه بزح زبلي بالله هذا دكتور مارتا سيوم متعمنا مسكينك كنت مدبا كايد كنا كم توم مستف على لي خالوت مسيوم موياويان لكان الصون أفلوت أدان مايتنا توم موياويان بفلاي دك أنستيوخنا خلوها بزبالة أفلوت أنا نتابع مالتي سلال كما خون خالوت مسكنا بزي فلتاتن كافلان نقدم مالتي كالت زحلفو ناقداس لزخونه تزحبكنا زحلف مدبن نايلومن كلهم تخاتتلتي تمليسهم سمعوا أتصبيهم في فلتات كاستمعروا لك كم زحونا ونحجي حتى تسنح تمليسهم حتى تحت بحجون تدعى حليو كوربو مالتي لومي تودي ما تايكونا بتصحف غيرم تسدلنا يقول يوم ناب محسن كابو دكتور مارتايقون كارو أتون عبد تعم تدعى حتى تحت كاب تساتف تمسيو تعلمها زيادات حزبنا نخفل سلازغونه أتم تسمع زلكم حتى كيتسقفكم تدعى سريتكم سلازي قربات اللغنا خل سعو في أبزخونو مويا وين اللغنا عدلنيا تاتينا أبزخونو وان فولي مدى كأرب خلي ماري سلازي أنا أخبر قال نتم تخاتتلتي بتعمل مسجن مفلاي كم زفلت كم حلال في كله تي دزبلا كان تاي دكتور مارتا بزح توها حتى تكلا تي رجس أجان مورا عالم كأ تفر سترجع جسيا تمن شلنا نيرنا مالك سلازي زي هاتقن بزد لنا ذلوا مخنياتو وتموياوي أتمويو زفلت أي نجر كمان زي ترجع جسيا نجر كأ أي ترجع جسيا نبلنا سلازي بفلا بسدة سلازي لنا نكون قد سجم على اللوم زح سجم كجات من سلازي كم زي بعنقها كم دلايكا رخيبكا تحطو موياوي اللي العدلا كنا نمو نزوم كنت قمرلو بزوح نقري قات منا يبسدت حق ضربا سلازي نزقات منا كله حتو تحت بعنقنا زمولي شلنا موياوي سلزلو نزوم كنت قمرلو كالا يعني لنا يزبر نعم حكي يغني لنا كبرات تعذبتنا زمت زل خامس وقال مدد سرع نرحب سلام كنيا هلا متى حساس بي كنيا بالنعقينة نخلق عندك ونستينا عادسي حلقة خلقة سانتي كت الزمانة زغنخن سخونو حتو نحبدا على تنقينو زي تملسلكن كم تلمود بواتساب بفيسبوك بستفر علي مراحتنا كتسدلنا تخلاهم نزلو حتوتات كا بتي زلوا جيزة ناب دكتور مارتا كنحلفو نخلينا كمون عب محسن بزعبا ناي مغري نزلنا بأونلاين جمر حسيبنا سلازلنا عبزي قدسات سخونكم أحوات وين إذا عينت حدث أحيانا أنت مخري إذا اللي نتبلون كونتاكت جورناكم عبتي جروب استفر عليه سماياوين بقول سمارو كانسلين سايكاتريك سايكولوجيست سلازلونا نزح حدث زي نخبرون دلوقتي سلازكونو
ከይተሰከርኩም ነቲ ኩሉ እትብልዎን እትዛረብዎን እውን ብምስጢር ዕቁብ ከም ዝኾነ እውን ነዚኣ እውን ክነረጋግፀኩም ንደሊ